ግርማ ሰመረ፣ ሰመረ። ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲኔማ ሰመረ፣ ኣብ ሲኔማ ሰመረ፣ ቀጥዑ ዝነቀ፣ ልዑል እዩ ዓቕማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልምታት። ሰላም ሰላም ዝኸበርኩም ተኸታተልቲ መደባትና፣ ከመይ ኣለኹም? እሞ ላይክ፣ ሼር፣ ሳብስክራይብ፣ ኮመንት ካብ ምሃብ ኣይትቆጠቡ ኢኹም። ብዓቢኡ ድማ ዋላቶም ሳብስክራይብ ዝገበርኩም ኣብዛ ቃጭል ጠውቑ እሞ ኦል ትብል ጽቐጡ። ብድሕርዚ ኩሉ ሓሓድሽ እንጽዕዶ መደባት ባዕላ ክትዘኻኸረኩም እያ። እሞ ንሎሚ ዝተፈላለየ ትሕዝቶ ዝሓዘለ መደባት ኢና ናባኻትኩም ከነብል። ድጋፍኩም ካብ ምግላጽ ድማ ኣይትቆጠቡ ኢኹም። ብዘሎካ ምዕጋብ። ሳሮን ኣብ ቦታ ቆጸራኣ ቅድሚ ፍርቂ ሰዓት እያ መጺኣ። ዘይቅሱን መንፈስ ስለ ዝነበራ ትርኢታ እውን ቅሱን ኣይነበረን። ካብ ገዛ ክትወጽእ ኣይሓሰበትን። ሰመረ ደጋጊሙ ናይ ቴሌፎን መልእኽቲ ክሰደላ ውዒሉ ኣይመለሰትሉን። ሞባይላ ትዝታ ገይራ መልእኽቲ ከም ዝመጽኣ እንክትነግራ ቀልጢፋ ኣይትርእያን። ምስ በዝሐ ግን ካብቲ ተጨቢጣቶ ዝነበረት ሳሎን ተንሲኣ ሞባይላ ኣልዓለት። ሰላም ዓባይ ሰብ፣ ጠፊእና፣ ክንራኸብ ኣይምጸላእኩን። ይጥዕም ድዩ? ኣቲ ትምልስ እንዲኺ? ኦ፣ ሓብተይ፣ ሕሳብ ድዩ ዘይብላ? ዋላስ ከተስቅጢ ደሊኺ? ብዝኾነ ሰዓት 5 ኣብ ከምዚ ኣለኹ። ተመጺእኪ ጽቡቕ፣ ተዘይኮይኑ ኸኣ ናይ ደሓን ይግበረልኪ። ዝብሉ መልእኽትታት ጸንሕዋ። ካብቲ ብዘይ ፍረ ተጨቢጣትሉ ዝነበረት ሳሎን ምውዓል ዕረፍቲ እንተሃባ ናብ ሰመረ ክትከይድ መረጸት። ቦርሳ ኣልዒላ ድማ ሰዓታ ከይረኣየት ወጸት። ቅድሚ ፍርቂ ሰዓት ቆጸራ ኣብኡ በጽሐት። ኣብቲ ሰፊሕ ካንሸሎ ዘለዎ ካፈ ብርኽ ዝበለ ጣውላ መሪጻ ኮፍ በለት። ኮፍ ዝበለትሉ ቦታ ነቲ ሓጺር ካንሸሎ እቲ ካፈ ሓሊፉ ንግዳም ጽቡቕ ገይሩ ከርኢ ዝኽእል እዩ። ኣዒንታ ስግርዚ ካንሸሎ ኣርሒቖም ከዱ። ሓሳባ ግን ናብ መዓሙቕ ውሽጣ እናጠሓሉ ከባቢኣ ከም ዘይተስተውዕል ገበርዋ። ሰብ ዶ ኣለኪ እዩ? ኢሉ ንዝሓተታ ሰብ ግዲ ከይገበረት ናይ ኣሉታ ምልክት ርእሳ ጥራይ ትንቕንቐሉ። ንሱ እውን ብዘይ ዘረባ ኮፍ በለ። ኮፍ ካብ ዝብል ብጩቕ ኢሉ ኣይተዛረበን። ሳሮን እውን ሰብ ኣብ ጥቓኣ ከም ዘለዋ ኣይዘከረትን። ንሳ ናብ ማዕዶ ክትጥምት፣ ንሱ ናብኣ ክጥምት 15 ደቓይቕ ከም ዝሓለፈ ሰዓቱ ምስ ተመልከተ ኣስተውዓለ። ካብ ሓሳባ ከይኮለፈ ትም ክብል ሓሰበ። ግን እንታይ ገበረት በይና ትጭነቕ? ኢሉ ኸኣ ናብ ውንኣ ክመልሳ ይሓስብ። ድሕሪ ግዜ ግን ሓሳባ እንተ ኣምለቖቶ እውን ንዓኣ ረብሓ እዩ ኢሉ ብምእማን ኣእዳዉ ኣብ ምናታ ብምጭባጥ ዓይኒ ዓይና ጠመታ። ሳሮን ብጽውግ ገጽ ግልጽ በለቶ። ብውሽጣ ዘይተፈለጣ ነድሪ ንቆይቋ ድልውቲ ገይርዋ ነበረ። ገጽ ሰመረ ምስ ረኣየት ግን ሰንበደት። ብዘይ ልባ ክትስዕሞ እናተንስአት፣ "መዓስ ዳ መጺእካ?" "እዋ፣ ፍርቂ ሰዓት ገይረ." "ኣይኣምንን እየ." ክንድኡ ዘሕሰባ ክትዝክር እንተፈተነት እውን ተሸሪቡ ጠፍኣ። ብዝከኣላ ናብ ውንኣ ክትምለስ እናጸዓረት፣ ኩነታት ጥዕና፣ ስራሕን ህይወትን መተዓልልታ ኣጣየቐት። "ኩሉ ሰላም እዩ። ክገርመኪ፣ ከም ሎሚ ቅነ ጽቡቕ ኣይቀነኹን።" "ጽቡቕ እንተቐኒኻ ደኣ እንታይ ኮንካ ደሃየ ዘይገበርካ?" "ዋ፣ ስራሕ ኣየዕረፍኩን ቀንየ፣ ግን ክብለኪ እንታይ ምዃኑ ጽቡቕ ክስምዓኒ ቀንዩ።" ጸጽቡቑ ጥራይ ከዕልላ ደልዩ እምበር ከመይ ከም ዝቐነየ ንባዕሉ ኣይዘከረን። "እንታይ እንታይ ዲኻ ክትገብር ቀኒኻ?" ኢላ ከይትሓቶ ግን ካብ ምስካፍ ዓዲ ይወዓለን። ንኹነታታ ቀስ ኢሉ ካብ ትርኢታ ከንብቦ ሃቀነ። ሳሮን ዘይኣመላ ኣብ ነብሳ ብዙሕ ከይተገደሰት ከም ዝመጸቶ ተገንዘበ። ጸጉራ ከምዛ ዘለዋኣ ኮይነን ርእይወን ኣይፈልጥን። "ቤላ እምበር ተቐይርክኒ። ጸጉርኺ ጽቡቕ ጌርክዮ." በላ ናብ ጸጉራ እናጠመተ። ሳሮን ግልጽ ኢላ ብምጥማት ካርካር ኢላ ሰሓቐት። ክብሎ ዝደለየ ፈሊጣቶ እያ። "ፈጺመ ብዛዕባ ትርኢተይ ክዝክር ኣይከኣልኩን ውዒለ።" ኢሂ፣ እቲ ቀንዲ ከተሓሳስቦ ዝጸንሐ ዝንታኣ ከተዕልሎ እናተተስፈወ። "እንድዒ በጃኻ፣ ኩሉ ነገር ኣጽልእኒ። መለሰትሉ ርእሳ እናድነነት። ሰመረ ሳሮን ክንድዚ ክትሓስብ ርእይዎ ኣይፈልጥን እዩ። እንታይ ኢሉ ከም ዝቕጽለላ ጠፍኦ። እናሻዕ ክራኸቡ ኣብ ሓፈሻዊ ኣርእስታት ከዕልሉ እንከለዉ እናተዋዘየትን እናሰሓቐትን ስለ እተዕልሎ ከምዚ ኢላ ክሪኣ ባህ ኣይበሎን። እንታይ ሓድሽ ነገር ኣሎ ድዩ? ሓተታ። ዋላ እንታይ ፈሊጠ ኢልካኒ ኢኻ? ቁሩብከ እንታይ እዩ ዘሐጉሰኒ ይፈልጥን። ከመይ እሞ ክብለካ እየ በቃ እንድዒ ትብሎ ሓርበታ። ገንዘብ፣ ስራሕ፣ ህይወት ገዛኹም ካብዚኦም ምሳኺ ዘይተሰማምዐ ኣሎ ድዩ? ምሽ ኣሎ ኣጸሚዩ ከምዚ ናይ ሕጂ ሰብ ብዘርእዮ ገይሩ ይቃለሰካ ከይከውን። ንዕኡ እውን ዘይተበራሃቶ ዋዛ ሓዊሱ ኣብ ደገ ጭንቀታ ክፈልጥ ደለየ። ሳሮን ፍሽኽ ድሕሪ ምባል፣ ኣቦኡ ዘፍለጠ ፊት ንፊት ክቃለሰኒ እንተዝመጽእ ደኣ ጽቡቕ እንድዩ። ይመስገኑ ብገዛና ቅስንቲ እየ። ዝበዝሐ ግዜ ኣብ ስራሕ እየ ዘሕልፎ። ኮፍ ኣይፍትወንን እዩ። እቲ ዝሰርሖ ደስ እናበለኒ እየ ዝሰርሖ። ካልእ እንታይ ኢኻ ኢልካኒ ነይርካ እሞ? ገንዘብ፣ ገለ ምስኡ ዝተሓሓዝ። ገንዘብ እሞ ገንዘብ ስኢነ ኣይፈልጥን እየ። ስራሕ እፈቱ እየ። ዝኾነ ስራሕ እናሰራሕኩ ገንዘብ ኣይስእንን እየ። እዚ ግን ዓቕሚ ነብሰይ እዩ። ንስድራይ ዘይገበርኩ፣ ኣቦይ ዘየዕረፈ እንተዘይኢለስ ነዛ ነብሰይ ይኽእላ እየ። ኣዕሚቑ ኣስተንፈሰት። እሞ እንታይ ደኣ የሕስበኪ ኣሎ? ስድራይ ዘይሓገዝኩ፣ ኣቦይ ዘየዕረፈ፣ ገለ እንተኾይኑ ደሓን እዩ። ምኽንያቱ ኣቦኺ ካብታ ንስኺ ርእስኺ ዝኸኣልክላ እኳ እዩ ዕሪፉ። ስድራ ሽዑ እኳ እያ ተሓጊዛ ሳሮን ሽኮር። ምናልባት በዚ ዘለኽዮ ኣይትዓግብን ትህልዊ ኢኺ። ግብረ መልሲ ክትህቦ ተጸበያ። እወ፣ ፈጺመ ይዓግብ የለኹን። ልባ ግዲ ረኺብዋ ብስምዒት መለሰትሉ። ይገርም እዩ። ሳሮን፣ ንስኺ ንመዓልቲ ክልተ ወይ ሰለስተ ስራሕ ትሰርሒ። እቲ ትሰርሕዮ ደስ ኢልኪ ትሰርሕዮ። ነብስኺ ትኽእሊ ኢኺ። ዝረኸብክያ ግዜ ኣብ ምንባብ ተሕልፍያ። ሰመረ ዝብሎ ኬፍ ዘለዎ መሓዛ ኣለኪ። ገለገለ ኸኣ ክልቲኦም ተተሓሒዞም ሰሓቑ። ሰመረ ብኡ ኣቢላ ዝጀመራ ቁም ነገር ከይትሃድሞ ግዲ ሰጊኡ ሰሓቑ ኾለፎ። ንዘለኪ ጽቡቕ ነገራት ከተድንቕዮን ክትሕጎስሉን እንተዘይጀሚርኪ፣ ዝረኸብኪ እንተረኸብኪ ክትሕጎሲ ትኽእልን ኢኺ። ንዓኺ ዝተዋህበ ንኻልኦት የሕዋትና ይሃበን። እብለኪ ኣለኹ ንስኺ ዕድለኛ ኢኺ ሳሮን። ድሕሪ ሕጂ ኣብ መኣዲ ኢደይ ንዘሕጽቡኒ ንሳሮን ዝሃበ ይሃብካ ኢለ ክምርቐ። ሕጂ እውን ተተሓሒዞም ሰሓቑ። ሰብ ኣብ ሓደ ደው ክብል ከም ዘይብሉ ይርድኣኒ እዩ። ቅድም ነቲ ዘሎ ኩነት ከይተቐበለ ግን ክስጉም ኣይክእልን እዩ። ንጽቡቕ ጎድንኺ፣ ንጽቡቕ ወገን ዘለኽዮ ህይወት ክትሕጎስሉ ክትጅምሪ ኣለኪ። ምናልባት ዝተረፈኪ እንተሎ ክትምልኢ ኣለኪ። እዚ ግን ማዕረ ክንድዚ ዘጨንቕ ኣይመስለንን። ይኣኽለኪ ኮይስ ዶ? ሕጂ ናይዚ ዝመኸርኩኺ እንታይ እየ ክእዘዝ? ሳሮን ሰንበደት። እዋእ፣ ክሳብ ሕጂ ኣዘዝካን? ኣዚዝና እምበር፣ መለሰ ሰመረ። ዝኸበርኩምን ዝኸበርክንን ተኸታተልቲ መደባትና፣ ንሎሚ ዘደለናዮ ትሕዝቶ ኣብዚ ክንዛዝም ኢና። ስለ ምክትታልኩም ነመስግን። ላይክ፣ ሼር፣ ሳብስክራይብ፣ ኮመንት፣ እዚ ኩሉ ኣይትረስዑ። ምእታውኩም ዘይተረፈኩም ወላ እንተወሓደ ዌልካም እንዶ በሉና። ንዓና ዓብዪ ደገፍ እያ።